ኢንተርቴይንመንት። ኤፍዲ ኢንተርቴይንመንት። ሰላም ሰላም፣ ከመይ ትኾኑ ዝኸበርኩም ተኸታተልትና? እዚ ካብ ኤፍዲ ኢንተርቴይንመንት ንዓኹም ንምዝንጋዕ ዝዳሎ ዘሎ መደባት እዩ። ከምዚ ኣብ ጎነይ ትርእይዎም ዘለኹም ዓበይቲ ስነ ጥበበኛታት ሒዘልኩም መፅየ ዘለኹ። ሎማዓንቲ ከም ዝፍለጥ ዕለት 14 ለካቲት ምዃኑ እዩ። ኣብዚ መዓልቲ እዚ ሓደ በዓል ኣሎ። ንሱ ኸዓ ብምኽንያት መዓልቲ ፍቑራት ተባሂሉ ዝዳሎ መደብ፣ መደብ ቫለንታይን ናባኹም ነብሎ ኣለና። እቶም ሰብ ሲንግል ይምልከተኩም እዩ። ሰብ ፍቑራት ኢልኩም ሓዲግኩምና ኣይትውፅኡ። እዚ መደብ እዚ ንዓኹም ንምዝንጋዕ ኢልና እነዳልዎ ዘለና መደብ እዩ። ርሑስ በዓል ቫለንታይን ይኹነልኩም፣ ንኹላትኩም ሲንግላትን ነቶም ብድርብ ዘለኹምን ማለት እዩ። ኣብዚ ሒዝናዮም ዘለና ሲንግላት ኣብ ውሽጥና ኣለዉ፣ ነቶም ድርብ ከዓ ኣብ መንጎና ኣለዉ። መደባትና ብውድድር ሓፈሻዊ ፍልጠት እዩ ክጅምር። ቅድሚ ሓፈሻዊ ፍልጠት ግን መን እዮም እንታዎት እዮም ንእሽተይ ምስኦም ሌላ ክንገብር ኢና። ብፀጋማይና ካብ ንጅምር ብየማን ይሕሹና። ምስ ተዓዘብትና ክትላለዩ። ፍጹም ኣሕፈሮም እምበሃል ወይ ከዓ ወዲ ኣሕፈሮም። ኣነ ከዓ መርከብ ጎይትኦም እበሃል። መርከብ ጎይትኦም። ሕራይ እምበኣርከስ ጽቡቕ። ብየማናይ ወገነይ ዘለዉ ስነ ጥበባዊት መርከብ ጎይትኦም ከምኡውን ዓብዪ ኣያና ስነ ጥበባዊ ፍጹም ኣሕፈሮም ወዲ ኣሕፈሮም እዮም። ከምዛ ትርእይዎም ዘለኹም ላፍ ትብል ሓንቲ ማልያ ገይሮም ኣለዉ። በዛ ማልያ እዚኣ ስም ተሃብናዮም ጽቡቕ ኣይኮነን። ንግሩፕኩም እትውክል ሓንቲ ስም እንተትመርጹ ደስ ምበለኒ። መርከብ። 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 ብመርከብ ትጸዋዕ። እወ። ይርሓሰና ኢለ። ይርሓሰና። መርከብ ትኺድ። በቃ ኣሜን። ጋንታ መርከብ። ሰብኣይ ከሎ ሰበይቲ ክትጽዋዕ ግን ንእሽተይ ክብድብድ ይብለካ እዩ። ኣይኮነን፣ መርከብ ማለት እኮ መርከብና ክብል ከሎ ትዛገር ኣይሰማዕኻን ዲኻ? መርከብና። ጽቡቕ። ኣመዓራሪና መርከብና ዝብል ስያመ ሂብናዮም ኣለና። ብወገን የማንና ዘለዉ ስነ ጥበባዊት መርከብ ጎይትኦም ከምኡ ድማ ስነ ጥበባዊ ፍጹም ኣሕፈሮም ወዲ ኣሕፈሮም መርከብና ትብል ስም ጋንታ መሪጾም ኣለዉ። ደያኑ እንዳመዝገብኩም ክትከዱ ኢኹም። ሕራይ ቀጺሎም ዘለዉ ብወገነይ ደስ ዝብለካ እቲ ፍቕርኹም ከይጀመርኩም ምልዛብ እቲ ኢሂን ምሂን። ነቲ ጸላኢኻ ራዕዲ ኢኻ ትፈጥሮ። ደስ ዝብለካ፣ ደስ ዝብለካ። ሕራይ ሕራይ ስም ብምልላይ ክንጅምር ኢና። ጽቡቕ። ይርጋኣለም ኣበራ እግሪ። ይርጋኣለም ኣበራ እግሪ፣ ስነ ጥበባዊ ይርጋኣለም ኣበራ እግሪ። ቅሳነት በይን። ስነ ጥበባዊት ቅሳነት በይን። ሕራይ ላቭያ ናትኩም እውን እቲ ስም ግሩፕ ካብ ቫለንታይን ደይ ከየርሓቕና፣ ናይ ሎሚ ፍቑራትና ኢኹም፣ ናይዚ መድረኽ ፍቑራት ሓደ ስም ክትመርጹ ኢኹም። መለይ። መለይ። ሕጂ ናይ በረኸት መንግስተኣብ ደርፍና። ኣታ ሓላፍ መገዲ ተረኸብካያ መለይ ሰላም በለለይ። ፍቕሪ እዩ በቃ፣ ፍቕሪ ሃገር። ንሕና እውን ሰላም ኢልናኩም ኣለና። ጋንታ መለይ፣ ጋንታ መለይ። ሕራይ ደያኑና ስም እንዳጸሓፍኩም ክትከዱ ኢኹም። ስነ ጥበባዊ ይርጋኣለም ኣበራ እግሪ፣ ከምኡ እውን ስነ ጥበባዊት ቅሳነት በይን፣ ሽም ጉጅለኦም ድማ መለይ ብምባል ስም ኣጠሚቖም ኣለዉ። ሕራይ ናባኹም ክንመጽእ ኢና። ኣነ ሙሴ ሓድሽ። ስነ ጥበባዊ ሙሴ ሓድሽ። ሜላት ገብረ መስቀል። ስነ ጥበባዊት ሜላት ገብረ መስቀል። ስም ጋንታኹም? ናይ ጋንታኹም? ስኒት። እታ መርከብ ትኹን ዋላ እቲ መለይ ዝበሃል ብዘይ ስኒት ትርጉም የብሉን። ስለዚ ሕቶታት ከኣኒ ተሳኒና ክንምልሶ ኢና። ደስ ዝብል ኣበሃህላ እዩ። ጽቡቕ ዕድል ንኹላትኩም ክኾነልኩም እናተመነኹ ናይ ሎሚ መድረኽና ሰለስተ መርዓውን መርዓትን ዶ ንበሎም? መርዓውን መርዓትን ኣብ ስቴጅ ኣደይብና ኢና ዘለና። ንኹላትኩም ከኣ ሰናይ ዕድል፣ ጽቡቕ መርዓ ክኾነልኩም ንምነ። ሕራይ ሕራይ እምበኣርከስ ዝኸበርኩም ተኸታተልትና ንስኹም እውን ነዚ እነዳልዎ ዘለና ትሕዝቶታት እቲ ናትኩም መልሲ ኣብ ኮመንት እንዳቐመጥኩም ኣብዚ ዳስ እዚ ምሳና ሓቢርኩም ክትውዕሉ፣ ክትስዕስዑ፣ ኣብ መድረኽ ተደሊኹም እውን ክትድይቡ ትኽእሉ ኢኹም። ናብቲ ትሕዝቶታት ኢና ክንከይድ። ናይ መጀመርታ ትሕዝቶና ዝኸውን ዘሎ ውድድር ሓፈሻዊ ፍልጠት እዩ ክኸውን። ኣብዚ ውድድር እዚ ርግእ ኢልኩም ሓሲብኩም መልሱ። ዝያዳ ነቶም በረሓት ዝያዳ ዕድል ዘለኩም ኮይኑ ይስማዓና። ኣነ መብዛሕትኡ ምሁር ምልጥ ዝበለ እዩ፣ ጸጉሩ ዝወደአ እዩ። ኣጆኻ ሙሴ። ሕራይ እምበኣርከስ ቫለንታይን ሾው፣ ቫለንታይን ሾው መደቡ ንምፍላም ብውድድር ሓፈሻዊ ፍልጠት ሀ ኢሉ ይጅምር ኣሎ። ከምዚ ኣብዚ ቅድመይ ትርእይወን ዘለኹም ዝተፈላለያ ዕጫታት እየን ዘለዋ። እዘን ዕጫ እዚአን ንኹላትኩም ሰሰለስተ እኮ ይበጽሓኹም ይኾና እየን። ሓሓንቲ ቁጽሪ ክትመጹ ኢኹም። ድሕሪኡ ናብ ሕቶይ ክኣቱ እየ። ጋንታ ስኒት። ሌዲስ ፈርስት። እሺ። ሓንቲ ሕራይ ክትከፍትዎ ኢኹም፣ ክትከፍትዎ ኢኹም፣ ክትከፍትዎ ኢኹም። ኣነ ተባዕ እየ፣ ብርእሰይ ይተኣማመን እየ። ቀዳማይ ሕቶ ብኣይ ተተጀመረ ሽግር የብሉን ትብል ጉሩፕ ተላትኩም። 5። ቁጽሪ 5፣ ጋንታ መርከብና። ኩሉ ግዜ ግን ታህዋኽ እንታይ የስዕብ? ጌጋ። ጥንቅቕ ምባል ጽቡቕ እዩ። ቁጽሪ 5። ቁጽሪ 5። ናይ ርእሲ ሕቶ እያ በጺሓትኩም ዘላ። ኣብ 1 ሰዓት ሓንቲ ጢን ትብል። ኣብ ካልኣይ ሰዓት ክልተ ጢን ጢን ንብላ። ሳልሳይ ሰዓት ክሰግር ከላ ሰለስተ ጢን ጢን፣ 4 ክኸውን ከሎ ጢን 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 ጢን። ኣብ 24 ሰዓት ክንደይ ግዜ ጢን ጢን ትብል? እዚኣ ርእሲ ዘለዎ ሰብ እዩ ዝምልሳ። ኣብ 24 ሰዓት ክንደይ ጢን ጢን ትብል? እዎ። ተረዲኣትኩም ኣላ እታ ሓሳብ ሓቀይ? ኣብ ሓንቲ ሓንቲ ጢን፣ ኣብ ክልተ ክልተ ጢን ጢን፣ ኣብ ሰለስተ ሰለስተ ጢን ጢን፣ ኣብ ኣርባዕተ ጢን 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 ጢን፣ ሓሙሽተ ነውሓና እያ። ኣብ 24 ሰዓት ግን ክንደይ ጢን ጢን ኣለዋ? ሓሲብኩም ረጊእኹም መልሱ። ዝተዋህበኩም ግዜ 1 ደቂቕ እዩ። ንመኻኸር፣ ንመያየጥ። ተዓዘብትና፣ ንዓኹም እውን እዛ ሕቶ ናባኹም ተብል። እታ ሕቶ ተረዲኣትኩም ኣላ? ክንደይ ጢንጢን ኣለዋ? ኣብ ቦታ ኮመንት ኣስፍሩ። ግዜ ተኸደና እያ ዘላ። ከይፈተና ዕዝር ከይብለና። ዕድል ኣለና። ድልያትኪ። እንዲያውም ጸውዑ እንዶ ቁጽሪ ደስ ዝበለኩም። እታ ግዜ እንድያ ደኣ ትኸደኩም ዘላ። ሓንቲ ኮይና 24 ግዜ ትብል ማለት እዩ። ዋ፣ መርከብ። እንታይ ደኣ ኾንኪ? ደሓን ኢኺ ነይርኪ እኮ ቅድሚ ሕጂ። ኣብ ሓንቲ ጢንጢን፣ ኣብ ክልተ ክልተ ጢንጢን፣ ኣብ ሰለስተ ሰለስተ ጢንጢን። እተን ጢንጢን ፈቒድና ሕጂ ክንደይ ጢንጢን ኣለዋ ኢና ንብል ዘለና ንሕና። ጢን ዶ ኣበልካ እምበር። ጢን ዶ ኢልኩም ኣብኣ ከለኹም? ከመይ እያ እታ ሕቶ? ጋንታ መርከብና? 10 ጢን ኣለዋ። 10 ጢን። ጢን ደኣ ኣብልኪ። ንዓኺ እያ ትምልከት እዚኣ። ግዜ ኣኺላ ኣላ። ሕራይ፣ ሕራይ። እስከ፣ እስከ፣ እስከ። ካምሲን፣ ካምሲን። እዚኣ ዝመለሰ፣ እዚኣ ዝመለሰ፣ ሓንሳእ፣ እዚኣ ዝመለሰ ናይ 50 ካርድ ናይ ሞባይል ክመልኣሉ እየ። ኣብ 24 ሰዓት ክንደይ ጢንጢን ኣለዋ? 180። ኣይተመለሰትን፣ ኣይተመለሰትን። ኣታ ኣጆኹም፣ ካርድ ናይ 50 መን ወሰደ? 360። ካርድ ናይ 50። 360። ይኣኽለካ፣ እቲ ዕድል በዛሕ ኣሎ። እስከ ሙሴ ሓድሽ፣ ካርድ መን ወሰደ? ወላ ሓደ ሰብ ኣይምልሳን እዚኣ እብለካ እንድየ ዘለኹ ባዕለይ። ካርድ መን ወሰደ? 23። ስቕ መሓሸኩም ነይሩ ጋንታ ስኒት። ስቕ መሓሸኩም። ሕራይ። ሕራይ፣ እቲ ግዜና ኣብ ግምት ኣእቲና ክምልሳ ዝኽእል ኣካል ስለ ዘየለ። 60ስ ብክንደይ ኢኻ ተርብሖ መሲልካ? ከመይ፣ ከመይ እግሪ? ኖ፣ ኖ። ሞያኹም ፈሊጥኩም፣ 60 ጢን እንድያ። ሞያኹም ፈሊጥኩም እንቋዕ ናይ ቁጽሪ መምሃራን ኣይትኾኑ። ብርእሲ ግን 156 ግዜ ጢንጢን ትብል። ዋላ ኣብ ገዛ ከድኩም እዚኣ ሕሰብዋ እሞ፣ ተን ጢንጢን ፈቒድኩም 156 ግዜ። 80ን ገለን ኢልካ 360። የለኻን፣ የለኻን፣ የለኻን። ሕራይ እምበኣርከስ ብጌጋ ፈሊሙ ኣሎ እቲ ውድድርና። ብጣዕሚ ርእሲ ከም ዘድልዮ ግን ተማሂርኩም ትኾኑ። ቢሮን ወረቐትን ሓዙ። ሕራይ ጋንታ መርከብና ፍላት ኬድኩም ኣለኹም፣ 0 ነጥቢ። ሕራይ ናብ ጋንታ ስኒት ክንመጽእ ኢና። ጋንታ ስኒት ቁጽርኹም ቁጽሪ 9፣ ቁጽሪ 9። ኣዝያ ቀላል ሕቶ እያ በጺሓትኩም። ብስኒት ህድእ ኢልኩም ከኣ መልሱ። ዘላትኩም ዕድል ሓንቲ። ሓንቲ መልሲ። ሓሲብኩም መልሱ። ዋ ገለ ዝበሃል ነገር የለን። እታ ዝገዘፈት ክፍለ ዓለም መን እያ? ርግእ ኢልኩም እስከ ብስኒት መልሱ። እታ ዝገዘፈት ክፍለ ዓለም መን እያ? መጀመርታ ክንደይ ክፍለ ዓለማት ኣለዋ ሕሰቡ። ድሕሪ ክንደይ ክፍለ ዓለማት መን እያ እታ ዝገዘፈት ክትሓስቡ ኢኹም። ዝገዘፈት ክፍለ ዓለም መን እያ? ሓሲብኩም? እሺ፣ እስከ እታ መልሲ? ኤስያ። ኤስያ! ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ ረኺቦም ኣለዉ። ጋንታ ስኒት ሙሉእ መልሲ ረኺቦም ኣለዉ። እታ ካብ ኣህጉርና፣ ኩለን ኣህጉራት ሸውዓተ ክፍለ ዓለማት እየን ዘለዋ። ካብተን ሸውዓተ ክፍለ ዓለማት ድማ እታ ዝገዘፈት ኤስያ ትኸውን ኣላ ማለት እዩ። ሕራይ፣ ናብ ዝቕጽል ሕቶና ክንቅጽል ኢና። ጋንታ መለይ። ተሓላፍ መገዲ መለይ፣ ሰላም በለለይ። ቁጽሪ ክንደይ ኢልኩምና መለይ? ቁጽሪ 10። ሕራይ። ቾይዝ ኣለኩም። ኣብ ኣፍሪቃ እቲ ዝበረኸ እምባ መን ተባሂሉ ይጽዋዕ? ይህ ብዘይ ቾይስ ክትምልሱ ትኽእሉ? እቲ ሕጊ ክማላእ ኣሎ። እቲ ሕጊ ክማላእ ኣሎ። ሀ ኢልና እምባ ሶይራ፣ ለ ኢልና ራስ ዳሽን፣ ሐ ኢልና ኤቨረስት፣ መ ኢልና ክሊማንጃሮ። ርግእ ኢልኩም ሓሲብኩም ቀሰይ ዋዛ የድልን እዩ። ክትዋዛ ክትዋዛ ክትብል። ኦኬ፣ ሕራይ። ኤቨረስት ጌጋ መልሲ ተመሊሱ ኣሎ። እዚኣ ሕራይ፣ ሓንሳእ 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 እስከ ኣበይ ዓዲ ኢኹም ተማሂርኩም ንስኹም? ቾይስ ገለሲ ካልኣይ መልሲ ኣለዋ ድዩ ዝበሃልሲ ኣበይ ዓዲ? ከመይ ድዩ ረሲዕኹሞ? ምስ ዕብየት ግዜ ረሲዕኹሞ ክኾን ይኽእል እዩ። ንስኹም እውን ካብ ሰለስተ ዕድል እንታይ እሞ ክወሃባኹም እዮም? ፍልጥቲ እያ እታ መልሲ ኖ፣ ከመይ ገይሮም ተጋግዮም ከማን? ሕራይ እምበኣርከስ ክቡራት ተኸታተልቲ፣ ከምዚ ትከታተልዎ ዘለኹም መደባትና ኣዝዩ ሰሓብን መሳጥን ክኸውን ተስፋ ንገብር። ከምዛ ክትሕተት ዝጸንሐት ጋንታ መለይ ንብድሒ ሕጅን ተመክሮ ክኾነኩም ኤቨረስት እቲ ዝበረኸ እምባ ናይ ዓለምና ክኸውን ከሎ፣ ክሊማንጃሮ ድማ ኣብ ኣፍሪቃ እቲ ዝበረኸ እምባ ተባሂሉ ዝስመ እዩ። ናይ ኤርትራ ድማ እታ ዝበረኸት እምባና መን እያ? እምባ ሶይራ። ሙሉእ መልሲ ረኺብና ኣለና። ንብሙሉኣትኩም ኣብ ዝቕጽል ሽልማት ክበኩም እየ። ሕራይ፣ ናብ ዝቕጽል ሕቶና ክንከይድ ኢና። ናብ ዝቕጽል ክልተ ወረቐት፣ ክልተ ወረቐት፣ ክልተ ወረቐት፣ ክልተ ወረቐት። ጓሓፍ እታ ዝጸንሐት ምሳኹም። ሓሓዴኹም ሕዙ፣ ሓሓዴኹም ሕዙ። ክልተ ወረቐት ሓሓዴኹም። ቆልዓስ ጎይሞ ኣይቅድምን። ሕጂ እዚ ንበዓል ሙሴ ማለት እዩ። በራሕስ ጎይሞ። ሕራይ፣ ጋንታ ስኒት ብዓወት ፈሊሞሞ ኣለዉ ውድድራቶም። ውድድርና ግን ቀጻሊ እዩ ዘሎ። ሕራይ፣ ጋንታ መርከብና፣ መርከብና። 8። 8። በረሓትን ሰብ ጸጉርን ዘጠቓለለት ግሩፕ ንጽበያ ኢና። ቁጽሪ 8። ሕጂ እውን ሕሳብ። እንታይ ዓይነት ዕድል እዩ ዘለኩም? ኣብ ትምህርቲ ወዲ ሕፌ ከመይ ኣብ ኣስመራ ሓፈሻዊ ናይ ቁጽሪ መምህር ኔርካ ተባሂሉ ይንገር? ኣይነበርከን? ኦኬ፣ ቀጥታ ናብቲ ስነ ጥበብ እዩ። ሕራይ፣ ዕድል ተስፋ ይገብር። ቀላል ሕቶ እያ እንተ ደኣ ሓሲብኩምላ። እሺ። 1010 ግራም ክንደይ ኪሎ ግራም እዩ? 1010 እንታይ? 1010 ግራም ብኩትሻ ወይ ብወርቂ ንሓዛ። 1010 ግራም ክንደይ ኪሎ ግራም እዩ? ቾይስ ክህበኩም እየ። ጽቡቕ። ርእየኩም እንዴ? ማለትሲ ቁሩብ እታ ናይ ረሃጽ ምልክት ትረኣየኒ ኣላ። ሀ፣ 1.01 ኪሎ ግራም፣ ለ 1.1 ኪሎ ግራም፣ ሐ 1.10 ኪሎ ግራም፣ መ። ከይትብርትዓኩም ሰለስተ ቾይስ ጥራይ ኣኽለኩም። ካብዘን ሰለስተ ሓንቲ ምረጹ። 1.10 ግራም። ሐ 1.10 ኪሎ ግራም። ሙሉእ መልሲ ኣይተረኽበትን ዘላ። ኣይተረኽበትን፣ ኣይተረኽበትን። ብሓቂ ተሃዊኽኩም ኢኹም። እቲ ናይ ምብህሃል ምርድዳእ ተጠቀሙሉ። እታ መልሲ 1.01 ኪሎ ግራም እያ ትኸውን ነይራ። ሕራይ፣ ናብ ዝቕጽል ሕቶና ክንቅጽል ኢና። ሕራይ፣ ናብ ዝቕጽል ሕቶና። ቁጽሪ 2፣ ቁጽሪ 2። እቶም ዘይተኻእሉ ዘለዉ ግሩፕ። ኣብ ኣካላትና፣ ቁጽሪ 2 እንዲኺ ኢልክኒ። እወ፣ እወ። ኣብ ኣካላትና እቲ እንኮ ዑደት ደም ዘይበጽሖ ክፍሊ ኣካላትና ኣየናይ እዩ? ፈታኒት ሕቶ። ብዘይ ቹዝ ኣይንኸይድን ኢና ኢልኩም ኢኹም። ንህበኩም። ቹዝ ንህበኩም። ጥራይ መለስቲ ኩኑ። ሕራይ። ሀ የእዛንና፣ ለ ናይ ኣዒንትና ኮርንያ፣ ሐ ኣጽፋርና፣ መ በራኺቶ እግርና። ሕራይ ርግእ ኢልና ንመልስ። ናይ ኣካላትና እቲ እንኮ ስርዓተ ዞር ናይ ደም ዘይበጽሖ ክፍሊ ኣካልና መን እያ ትብል ዘላ? ሀ የእዛንና፣ ለ ናይ ኣዒንትና ኮርንያ፣ ሐ ኣጽፋርና፣ መ ከኣኒ በራኺቶ ናይ እግርና። ሐ ኣጽፋርና። ሐ ኣጽፋርና ኣይተመለሰትን ዘላ። ፍሉጥ ኢኹም ሓሲቦም፣ ተጋጊኹም ግን ኣለኹም። እቲ እንኮ ደም ዘይበጽሖ፣ ዑደት ናይ ደም ዘይበጽሖ ክፍሊ ኣካላትና በራቒቶ። በራቒቶ ከማንስ ኣብዚ ሕቶ ይነግረን ዝገርመኪ። ባዕለይ ሕውስ ኣቢለያ፣ በራቒቶ ክብል ደስ ኢልንስ ሕውስ ኣቢለያ መሂበ። እምበር ናይ የዒንትና ኮርንያ፣ ኣብ የዒንትና ኮርንያ ዝርከቡ ንሶም እዮም ስርዓተ ዙር ናይ ደም ዘይበጽሖ። 6፣ ቁጽሪ 6። እታ ዝቐለለት ሕቶ እያ በጺሓትኩም ዘላ፣ ዕድል ጌርኩም ኣለኹም። ኣብ ስርዓተ ጸሓይ ዝዓበየት ፕላኔት መን እያ? ክልተ ዕድል እየ ክህበኩም። እተን ፕላኔት ተማሂርናየን ኢና ትዝክርዎ እንተ ደኣ ኮንኩም። ቅሳነት ትፈልጣ ነይራ፣ ርግጸኛ እየ፣ በቃ ዝክራ ትፈልጣ። የስ። ዒሳ በቃ ብጣዕሚ። ሕራይ፣ እታ ዝዓበየት ፕላኔት መን እያ ኢና ንብል ዘለና? ፈትኑ። በልዮ፣ በልዮ። እስከ ቅሱን። ቫለንታይን። እንዲያሞ። እንታይ ደኣ ማይ ሓዊስኩም፣ እታ ግዜ ትኸይድ ኣላ። ከይጸዋዕኹም። ጁፒተር፣ ሙሉእ መልሲ፣ ሙሉእ መልሲ። ብሓንቲ ፈተነ መሊሶማ ኣለዉ። እታ ዝዓበየት ፕላኔት መን እያ እንተ ደኣ ኢልና፣ ጁፒተር እያ። ጁፒተር እያ። ትፈልጥዋ ነይርኩም? ጋንታ ስኒ? ባህሰሰ ለባ። እስከ ደሓን። ወላ ሓንቲ። ባህሰሰ ለባ። መሊስኩማ እንዲኹም? መሊስኩማ እንዲኹም? ባህሰሰ ለባ እያ ትፈልጥዋ ነይርኩም? ሕራይ እምበኣርከስ ዝኸበርኩም ተኸታተልትና፣ ውድድርና ከምዚ ትከታተልዎ ዘለኹም የዘናግዓኩምን ይምህረኩምን ክህሉ ተስፋ ንገብር። ንስኹም እውን ተዓዘብትና ኣብዚ ኣካል እዚ ውድድር ዝተኻተትኩም ኢኹም። መልስታት ናትኩም ዘሎ ኣብ ቦታ ኮመንት ብምስፋር ርእስኹም ክትምርምሩ በዚ ኣጋጣሚ እዚ ነተሓሳስበኩም። ደጊምና ደጋጊምና ርሑስ በዓል ቫለንታይን ክኾነልኩም፣ ነቶም ፍቑራት፣ ነቶም ሲንግላት ከኣ ሰበይቲ ፍጠረልኩም ኣብዚ በዓል እዚ እንዳበልና ውድድርና ንቕጽል ኣለና። ሕራይ፣ ናብ ትቕጽል ሕቶና ክንከይድ ኢና። ቁጽሪ ንገሩኒ። ኳትሮ፣ ኳትሮ። ቁጽሪ ኳትሮ፣ ኳትሮ። ኢታልያኖ። ብጣዕሚ ዝቐለለት ሕቶ እያ በጺሓትኩም ዘላ። ኣብ ጠፈር ንብል ኣለና። ኣብ ጠፈር ብዓቐኑ ኣብ ቀዳማይ ደረጃ ዝስራዕ ጋዝ እንታይ እዩ? ኣብ ጠፈር ብዓቐኑ ብቀዳማይ ደረጃ ዝስራዕ ጋዝ እንታይ እዩ? ጠፈር እንታይ እንታይ ዓይነት ጋዛት ገለ ትዝክሩዋ እንተኾንኩም? መቸም ተረዲኣትኩም ተስፋ ገብር። እወ፣ እወ፣ እወ። ክስታይ እኮ ኣብታ ኣፍኩም እያ ደላ እኮ። ኣይ፣ ብሰዓት ስኽፍ ኣይበልኩም። ብልክዕ እታ ስለ ትቆጽር ስኽፍ ኣይበልኩም። ግን ቾይስ ስለ ዘይብላ ክንፍትፍት። ኣጆኺ፣ ፈትኒ፣ ጸገም የለን። ክንደይ ዕድል ክበኪ እየ መሲልኪ? ሰለስተ ዕድል ክበኪ እየ። ምስዚ ዝርእየኩም ዘለኹ እምበር፣ ኣይ፣ ክወሃበኩም ግቡእ ኣይኮነን ነይሩ። ኣብ ጠፈር፣ ዋ፣ ጠፈር እንታይ እንታይ ዓይነት ጋዝ ድዮም ዘጠቓልሉ? እንታ ምን ቀደም እዚ ተማሂርና ረሲዕና፣ ዋ፣ ትዃናት እዩ ሓንጎልና። ዋይ፣ ምርሳዕ ስወ። እስከ ገለገለ ኢልክለኺ። ከማይ? ኒ ትጅምር። ብሓቂ ኣይትኹን ጥራሕ። ትኹን እያ። ኒ እሞ፣ ኒ። ኒትሮይን። ኒትሮይን። ኖ፣ ኖ። ግን ኣብኡ ኣለኺ። ናይትሮጅን። ናይትሮጅን? ናይትሮጅን ኢላታ። ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ ረኺባ ኣላ። መንገድና ጋንታ ሙሉእ መልሲ ረኺቦም ኣለዉ። ናይትሮጅን ኣብ መጨረሻ ረኺባታ እያ። ጋንታ መርከብና ብዓወት ንመጀመርታ ግዜ እንኳዕ ሓጎሰኩም። ኣሜን፣ ሓጎስ እንታይ ይጥዕም? እንታይ ይጥዕም? ዓወት ልማድና ስለ ዝኾነስ ጥዑም እዩ ኩሉ ግዜ። እሺ፣ ትዕቢት ንውድቀት ትቕድማ ዝብል ምስላ ኣባኹም ከይርእዮ ግን እፈርሕ ኣለኹ። ሕራይ፣ ናብ ዝቕጽል ሕቶና ክንከይድ ኢና። ጋንታ ስኒት። ቁጽሪ 1። ቁጽሪ 1። ሕራይ፣ ርግእ ኢልኩም መልሱ። ቾይስ ክህበኩም እየ። ረጊእኹም ግን መልሱ። ካብ 1 ኪሎ ናይ ቆጵሮስ ኣስራዝን 1.65 ኪሎ ግራም ናይ ኣንከራ ጡጥን ኣየናይ ይረዝን? ክደግመልኩም እየ እታ ሕቶ። ካብ 1 ኪሎ ናይ ቆጵሮስ ኣስራዝን 1.65 ኪሎ ግራም ከኣ ናይ ኣንከራ ጡጥን ኣየናዮም እዩ ዝረዝን? ሀ ናይ ቆጵሮስ ኣስራዚ፣ ለ ናይ ኣንከራ ጡጥ፣ ሐ ክልቲኦም ማዕረ እዮም። መ ኣወዱና እባ ቾይስና የብላን። እታ መ ሕጂ እታ መ ከማን የብላን። ሕራይ ካብተን ምርጫ መልሱ። ወዲኤ እንዴ ሲልኩም ህውኻት ኮንኩም እምበር። ሕራይ ንመልስ። ሕሳብ ደሓን ይመስል ሙሴ ሓድሽ ኣብቲ ካልኩሌሽን። 1.65 ናይ ኣንከራ ጡጥ ዝብል። 1.65 ናይ ኣንከራ ጡጥ። ሙሉእ መልሲ ጋንታ ስኒት ሙሉእ መልሲ ረኺቦም ኣለዉ። ምስ ቁጽሪ ዘለካ ምትእስሳር ከመይ እዩ? ቅድሚ ሕጂ ኣብቲ ክላስ ገለ? ካብተን ዝፈትወን ሳብጀክት እያ ነይራ። ኦኬ፣ ዛትስ ዋይ ጽቡቕ መልሲ ረኺብኩም ማለት እዩ። እናተባእስኩ ከይደ ናብ ባዮሎጂ ናብ ሳይንስ። ጋንታ መለይ ጽቡቕ ስጉሚ ትኸዱ ኣለኹም። ጋንታ መለይ ቁጽሪ 3። ቀላል ሕቶ እያ በጺሓትኩም ዘላ ናይ ኣጋጣሚ። ኣብ ዓለምና ዝነውሐ ህንጻ መን ይበሃል? ኣበይ ከ ይርከብ? ኣብ ዓለምና እቲ ዝነውሐ ህንጻ መን ይበሃል? ኣበይ ከ ይርከብ? ኣብ ዱባይ። ኣብ ዱባይ ይርከብ። ህንጻ ብሪጅ ከሊፋ። ህንጻ ብሪጅ ከሊፋ ይበሃል። ሙሉእ መልሲ ተረኺቡ ኣሎ። ሙሉእ መልሲ ተረኺቡ ኣሎ። ቦናስ 50 50 ቦናስ ኣላ። ሕራይ ንውሓት ናይ ቡርጅ ከሊፋ ክንደይ ሜትሮ ይኸውን? ክንደይ ሜትሮ? 150። 150 ሜትሮ። ሜትሮ። ኣይኮነትን። ዕድል ንሃብ እስከ ዝተቐራረባ ክህብ ኣነ። ቅሳነት ነሞ ዝኾነ ኣጆኺ። 180። ሙሴ ሓድሽ 200። 170። ጽሙቕ ዕፈር። 150 ተሪፍካ። 250። ኣስታት 829 ሜትሮ ዝኸውን ቁመት ኣሎ ናይ ቡርጅ ከሊፋ ኣብ ዱባይ ዝርከብ ማለት እዩ። ቶታሊ ኣይቀረብኩም፣ ኣይተጸጋዕኩሞን ከማን። ልዕሊ 500 ክትከዱ ይከኣልኩም። ንእሽተይ ትዝሕሉኑ ኣለኹም፣ ትዝሕሉኑ ኣለኹም። ነዳዲ ምውሳኽ ጽቡቕ እዩ። ኣብ ጽቡቕ ኣሳጉማ ዘለኹም በዚ ዘለኹም ጋንታታት ኢኹም። ኣብ ኣሰርኩም ዘለዉ ጋንታ እውን በዚኣ እዮም። መርከብ ትዘውር እያ ዘላ መርከብ ስቕ ኢላ። ናይ መጨረሽታ ሕቶታትኩም። ደሕና እኮ። ሓንቲ፣ ሓንቲ፣ ሓንቲ። ኦኬ። ናቕፋ ገለ፣ ዓበት ገለ፣ ባጽዕ ዝብልና መሰለና። ሕራይ ክመጽእ እዩ፣ ክህሉ እዩ። ሕራይ ተወዳደርቲ፣ ናብቲ ናይ መጨረሽታ ናይ ሓፈሻዊ ፍልጠት ውድድርና ንበጽሕ ኣለና። እዘን ተዋሂብኩመን ዘለኹም ናይ መጨረሽታ ዕጫኹም እየን። ጽቡቕ ዕድል ንምነየልኩም። ሕራይ ቁጽሪ ክትህቡኒ ኢኹም። ጋንታ መለይ ብኣኹም ክጅምር እየ። 7። ቁጽሪ 7። ቁጽሪ 7። ካልኣይ ኲናት ዓለም መዓስ ተኻይዱ? ቾይስ ክህበኩም እየ። እዚ ሲ ኣብ ፍቕሪ ክዝከር ኣይግብኦን እንዲ ኲናት ግን። ኣጆኹም። ካልኣይ ውግእ ዓለም። እዚኣ ብምላሱ። ኦኬ። ቹዝ የለ፣ ቹዝ ኣሎ? ግን እንታይ መሲልካ? እዛ ሕቶ እዚኣ ብኸመይ መጺኣ እግሪ መሲልካ? ጣዕሚ ፍቕሪ ከተስተማቕር እንተ ደኣ ኾንካ፣ ምረት ናይ ኲናት ክትፈልጥ ክትክእል ኣለካ። ዛትስ ዋይ እታ ናይ ኲናት ኣምፂናያ ኣለና። ቾይስ ዶ ክበኩም? ኣይደለን፣ ኣይደለን። ሕራይ። ዝተጀመረሉ ድዩ? ብዘይ ቾይስ ሕራይ ዕድላት። ዝተኻየደሉ። እዎ። ካብ ክንድዚ ዓመተ ምህረት ክሳብ ክንድዚ ዓመተ ምህረት። ኣብ ቾይስ ወዲእኩም? ደሓን፣ ደሓን፣ ደሓን። ዝተጀመረሉ 1939። ዝተፈጸመሉ ኸ? 1945 ተፈጺሙ። ሙሉእ መልሲ፣ ሙሉእ መልሲ። ስነ ጥበባዊ ይርጋኣለም ኣበራ ግሬ። ሶ፣ ዘ ክርስቲያኖ ሮናልዶ፣ ዘ ክርስቲያኖ ሮናልዶ። ሙሉእ መልሲ። ብሓቂ ደስ ዝብል እዩ። ኣብ ጥንቁላሓስ። ኣብ ጥንቁላሓስ እያ። ኣብ ጥንቁላሓስ። ኣብ ጥንቁላሓስ እያ ተፈጺማ እታ ክስታይ። እታ ናይ ካልኣይ ኲናት ዓለም። ምስ ጥልያን ተሳዒሩ። እንግሊዝ ንጥልያን። ንጥልያን እታ ተሳዒሩ። ሓሳብ ብምምጻኻ ጥራይ ሙሴ ሓድሽ ደስ ዝብል እዩ። ንኦድየንስና ኣፍልጦ፣ ነዞም ተወዳደርትና እውን ኣፍልጦ ይኸውን። ክብረት ሃበና ብሓቂ። ናብ ዝቕጽል ሕቶ ክንከይድ ኢና። ቁጽሪ ምረጹ። ጋንታ ስኒት። 12። ቾይስ ግበረልና ተልኩምኒ ትግበር፣ ቾይስ ትትረፍ ተልኩም ትተርፍ። ብፍቕሪ ኢና እንመርሖ ነዚ መደብ፣ ከም መዓልቲ ፍቕሪ ምዃኑ መጠን። ናይ ዓለም እቲ ዝገዘፈ ምድረ በዳ መን ተባሂሉ ይጽዋዕ እንድያ ዘላ? ዳፋ ነእተዋ፣ ቾይስ ንግበረላ። ቾይስ፣ የስ። ምናልባሽ ካብ ዓዲ 20 ክፍሊ እምበር፣ ኣይ ወይዘሮ ሚላት እኮ ይርእየክን ኣለኹም። ሕራይ። ሀ፣ ካልሃሪ ደዘርት። ለ፣ ኣረብያን ደዘርት። ሐ ኸኣ ሳህራ ደዘርት። መ ኸኣ ክውስኸልኩም ምትረፋኹም ምሽ? ሰለስተ ዕድል ሕሻኹም ምጸበልኩም ዋላ። ንላዘብ ተለዛዚብና ኢና ኣብዚ ደረጃ በጺሕና ይብሉ ኣለዉ ጋንታ መርከብና። ሰሃራ ደዘርት። ሙሉእ መልሲ ረኺብኩም ኣለኹም ጋንታ ስኒት። ሙሉእ መልሲ፣ ሙሉእ መልሲ። ሕራይ ጋንታ መርከብና፣ ጋንታ መርከብና ቁጽሪ 11። ሕስብ ኣቢልኩም መልሱ፣ ርግእ ኢልኩም። ፌር ፕሌይ ኢና ንጻወት። ቾይስ ሃበና ተልኩምና ክንበኩም ኢና፣ ትገደፍ ተልኩም ከኣ ትግደፍ። ግን ግድን ከኣ ቾይስ ተድልያ እያ እዚኣ። ምስ ቀይሕ ባሕሪ ዘይትዳወብ ሃገር ኣየነይቲ እያ? ሀ ሱዳን፣ ለ ቀጠር፣ ሐ ጅቡቲ፣ መ ድማ ስዑዲ ዓረብ። ርግእ ኢልና ተተሃዊኽና ጌጋ ምዃና ካብ ዝሓለፈ ዘይንመሃር ተኾይና ንሕና ናይ ብሓቂ ጾር ኢኹም ትኾንና ደለኹም። መልሱ። ቀጠር። ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ። ናይ ኣዚለ እያ ትሓቶ። ንእሽተይ ሓገዝ ክንህቦም ግድን ስለ ዝኾነና እዩ። ሕራይ እምበኣርከስ ዝኸበርኩም ተኸታተልትና ነዚ መደባትና እዚ ኣብ ምክትታል ትርከቡ ከመይ ኣለኹም? ከመይ ኣሎ መደባትና? ብሓቂ ትዘናግዑን ትዛነዩን ክትህልዉ ሰብ ሙሉኣት ተስፋ ኢና። ዝነበረና ናይ ሓፈሻዊ ፍልጠት ውድድርና ኣብዚ ክንዛዘም ኢና። ንስኹም እውን ምስ ገለ ቲፎዞ ትህልዉ ትኾኑ ኢኹም። ምስ በራሓት ዲኹም ዘለኹም ምስ ሰብ ጸጉሪ ንዓኹም ክንገድፎ ኢና። ንስኹም ከኣ ነዚ ሕቶታትና እዚ ብግቡእ ትምልስዎ ክትህልዉ ተስፋ እንዳገበርና ናብ ዝቕጽል ትሕዝቶ መደባትና ኢና ክንከይድ። ደጊምና ደጋጊምና እንቋዕ ናብዚ ክቡር ዲና ክንብሎ? ክቡር ድዩ እዚ መዓልቲ ቫለንታይን? ይኹን ናብዚ ክቡር በዓል ናይ ቫለንታይን እንቋዕ ብሰላም ኣብጽሓና እንዳበልና እዚ መደባትና እዚ ቫለንታይን ሾው ካብ FD ሚድያ ናባኹም ዝፍኖ ዘሎ መደባት እዩ። ደጋጊምኩም ምሳና ጽንሑ። ሓደራ ሓደራ ግን እዚ ቻነል እዚ ንሎማዓንቲ በዓል ብሓደ ክንውዕል ኣብዛ ናይ ፍቕሪ ቻነል ዝኾነ ብፍቕሪ ከቢብና ንኽውዕል ዘውፅኦ መደባት ብዙሕ እዩ እሞ ነዚ ቻነል እዚ ብላይክ፣ ሼር፣ ሳብስክራይብ፣ ኮመንት ብምግባር ደገፋትኩም ክትገልጹ ብኽብሪ ንዕድመኩም። ናብ ዝቕጽል ትሕዝቶና ክንከይድ ኢና። ምሳና ጽንሑ። ከመይ ኣለኹም? ከመይ ጸኒሕኩም? ዝኸበርኩም ተኸታተልትና ደጊምና ተመሊስናኩም ኣለና። እዚ መደብ እዚ ካብ FD ኢንተርቴይመንት ንዓኹም ንምዝንጋዕ በዚ መዓልቲ እዚ በዚ ክቡር በዓል እዚ ናይ ቫለንታይን ንዓኹም ንምዝንጋዕ ኢልና እነዳልዎ ዘለና ትሕዝቶ እዩ። ትዘናግዑ ክትህልዉ ሰብ ሙሉኣት ተስፋ ኢና። ናብ ዝቕጽል ዘሎ ትሕዝቶና ሓደ ሓደ ሕቶታት ኣለዉኒ። ኣብ መንጎ መንጎ ወስ እንዳበልኩኹም እየ ክኸይድ። እዘን ሕቶታት እዚአን ብስነ ስርዓት መልስወን። ተሓሲኹም ከኣ ድሕረ ባይታኹም ስነ ጥበባውያን ፍሉጣት ኢኹም። ፍሉጥ ስለ ዝኾነ እቲ ዘሕለፍኩሞ ነገር ትኽ ኢልኩም ናይ ምዝራብ ዓቕምኹም ልዑል ክኸውን ኣለዎ። ምኽንያቱ ነጥብታትኩም ዝለዓለ ስለ ዝኾነ ማለት እዩ። ንስነ ጥበበኛ ይርጋኣለም እግሪ ብኣኻ ክንጅምር ኢና። ብሕፅርን ቁርጡውን ዝበለ መልክዑ እንዳመለስካለይ ክትከይድ ኢኻ። ሕራይ። ድሕረ ባይታ ናይ ፍቕርኻ እንታይ ይኸውን ወይ እንታይ ይመስል? ድሕረ ባይታ ፍቕርኻ ብሓፈሽኡ ማለት እዩ። ካብ ተዘከርቲ ናይ ህይወትካ ናይ ፍቕሪ እዋናት ትብሎም እዮም ድሕረ ባይታኻ ንእሽተይ ከተዕልለና። ስለዚ ዘሕለፍካዮ ነገር ድሕረ ባይታኻ እንታይ ይመስል? በልካ ክትነግር ኣነ ባይዘወይ ፈቃር እየ። ከምዚ ብፍቕሪ ተሰናፋይ እየ ከማን ናይ ብልበ ከምዚ ሃነይ መነይ ዘይኮነ ሃነይ ዲታ መጀመርታ የዕንተይ ድሪኦ ንልበይ ይነግሮ፣ ልበይ ከዓ ንነብሰይ ዝነግሮ። ብጣዕሚ ፈቃር እየ ብሕልፊ ኣብ ኣንጻራዊ ጾታ ጓል ኣንስተይቲ። ንጣቕዒት ትግባእ እያ። ከም ጽቡቕ ባህሪ እዩ፣ ጽቡቕ ጠባይ እዩ። እሺ፣ ንቐጽል። ንዘፍቅራ ከዓ ኣይኮነን ዶ ሰብ ወላ ሃመማ ድሕር ቀሪብዋ እየ ቀናእ ብተፈጥሮ። እዚኣ ካብተን ሕማቕ ባህሪ። እዛ ሕማቕ ቀናእ በቃ ይቐንእ በቃ ወላ ሰብ ጠሚትዋሲ ምሻሎ ናይ ተምሃሮ ከለኻ ስቱደንት ላይፍ ኣሎ ተፍቅሮ ብዓይኒ። ሕጂ እዚ ሃይነነይታ እዩ። ሓደ እዋንሲ በቃ ስኡልካ ተሓልመን ኢኻ። ከምዚ ቀደም ንሕና መንእሰያት ከለናሲ ተሓልማ በቃ ሎማዓንቲ ሽም ዘይምጥቃስ ደሓን ሕጂ በዓልቲ ሓዳር ገርመል ኮይና ኣላ። ስም ኣይትጠቕሱን ኢኹም ኣክቹዋሊ። ኣይጥቀስን እዩ። ሕጂ ሱቕ ኢለ በቃ ብዓይና ምስ ረኣኽዋስ ፈትየያ በቃ። መንገድና ከዓ ሕጂ ሳ ንሳንታ ኣና ክትከይድ ከላ ኣነ ከዓ ንገዛ ከንሻ ቤት ትምህርቲ ኢና ንራኸብ ልክዕ ኣብታ ክሳይ ከይደ ሕምስ መስ ኢለ በቃ ብፍቕሪ ሲ እሳ የዒንታ ከዓ ገለሎ ወደይ ከምዚ ሕልምልምልም ክብል ከሎስ ሰንጠቕ ኢኻ። ካብቶም ትምህርቲ ዳሕኒ ነይረ በቃ ሰኒፈ በቃ ብምርኣይ ጥራሕ ይሓልማ። ፅባሕ በቃ ደብዳቤ ፅሒፈ ገምታት ክህባየ ገልመ ሕልም ሓድር ደብዳቤ ፅሑፍ ርኢ መሰብኳ ሽንቲ እዩ ዝመልቀኒ። ከምዚ በቃ ፈር ራዕራዕ ብለ ሽዑ እንታይ ነይራ ደርፊ ሻንሻል ሻንሻል ሬገ ጂሚ ጂሚ ገልመለ ገለ ሓንቲ መዓልትስ ኣሕዋታ ነይሮም ገለሲ ኣብቲ ትምህርቲ ዝመሃረሉ እሳቶም ከም ሳልሳይ ክፍሊ እዮም ንዕም ተፋሊጦም ሲ ብሰንኪ እቶም ቆልዑ ኣነ ናይ ኮኳ ዘይበለስ ንዕም ኮኳ ጋብዞም እሳቶም ከይዶም ከዓ ኮኳ ገምታት ገለስ ጋብዘና ርግኣለም ዝበሃል ከምዚ ኢሉ ገምታት ባ ዘይተምፅዎ ይብሎም ኣዲኦም። ምስ ረኣኽዋሳ ሕጂ ሲንጀር ክሳድ ትገብር ነይራ ትሃርም ነይራ ከምዚ ገለገለ ኦኬ፣ ርኢ ሰፋይ። መሰበልኳ በቃ ማይ ፈሲሰ ቀዳሚ ጂለ ገይረ ዘለኒ ከምዚ ናይ መቁረቢ ክዳን ዓይነት እዩ ዘሎ ከይዲ ኦኬ ገይረ ርኢ መሰበልኳ ርኢ መሰበልኳ ሳቋ ያላ እንኳ ርኢ መሰበልኳ እታ ደርፊ ትደርፍ ጂሚ ጂሚ ኣነ ከዓ ፈላጥ ክበሃል ነታ ጂሚ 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 የለ እኳ እቲ ደርፊ ባዕልኻ ዝፈጠርካዮ ግጥሚ። ሰላም ኢላትኒ ሱቕ ኢላ እኮ ኖርማል እኳ ኣይትፈልጥን እያ ተሓሚሳ በቃ እታ ገዛ ምእታው ድሕሪኡ እንታይ ኮይና እቲ መንገዲ ገመስ ጠፊኣ ለካ እንታይ ኮይና እሳ ሽዑ ከምዚ ኣስናናስ ከምዚ ሽኮር ሓሚማ ኣስናናስ ረግፍ ነይሩ ገለ ለካ ናይ መልክዕ ፍቕሪ እዩ ነይሩ ንምስኣ ሃነነይታ እዩ እንታይ ደኣ ጠፊኣ ገልመል ምስዋ ከምዚ ሓሚማስ ከምዚ ኮይና ሃይ ሽኮር እዩ ነይርዋ። ኦኬ። ድሕሪስ ክርስታዕ ጀሚረ ፍቕሪ ሕጂ ሪኣ እቲ ሃነነይታን እቲ ናይ ልብን ሲ ኢላ ሃነነይታ ነይሩ ብድሕሪኡ ሃነነይታ ገዲፈዮ እሳ በቃ ክሽኮር ኣስናና ትረኣኹስ ቶታል ፈሪሱ እቲ መልክዕ። የስ። ሕጂ ንእግሪ መንገድናስ ወዲ ሰብ ከፍቅር ተኮይኑስ ደጋዊ ዘይኮነ እቲ ውሽጣዊ ገለመለ ብድሕሪ በቃ እሳ ሕጂ በዓልቲ ሓዳር ኮይና ገለመለ ኣብ ፅቡቅ ሓዳር ኣላ ግን እዝክራ ከም ናይ መጀመርታ ስቱደንት ክስታይ እዩ ድሕሪኡ ተጋማዲሕ ኢኻ ከምዚ ካብ ጀበና ናብ መሽቀርቀር ኣብ ፅቡቅ ፍቅሪ ከለና ኦረዲ ነዊሕ እዩ ተሃድሶ ኣትዩ በቃ ከይዱ ከይዱ ፍቅሪ ገለመለ ጀማሚርና ተሃድሶ 2002 ተሃድሶ ምስ ኣተኹ እቲ ቤት ማእሰርቲ እቲ ፍርዲ ገለመለ ኣይዓጀበንን ጥራሕ ብዛዕባ ኣሓልም ብዛዕባ ሓስብ ገለ ተሓሚሰ ተትነግረካ ሓወይ መፂስ በቃ ተሓፅያ ምስ በለኒ ከምዚ ሰብኣይ ክኸውን ደልየ እንታይ እሞ ንርእሳ ትበል ገመለ ኢለ ንዑ መሰፋንክዎስ ክኣቶ ከለኹ ናብቲ ቤት ማእሰርትስ ልክዕ ከምዚ ሬሳ ዝኣቱ ዘሎ ተገኒዘ ሱቕ ኢለ ኣቱ በቃ ነይሮም ሽዑ ምሳይ ከምዚ ናይ እምነት ገመለ ሰብ ዝገብሩ እሶም እዮም እሶም ተዘይህልዉ እምነኒ ኣእምሮይ ምተተንከፈ ፍቕሪ ሓይሉ እየ ዝነግረካ ብዛዕባ ሓስብ ከይተረዳእንስ ንባዓስ ሱቕ ኢሉ ጀርአ እሳቶም ቢኤኤ ገመለ ክሰምዑ ከለኹ የለኹን ኣነ ቢኤኤ ናተይ ናይ ልበይ ቢኤኤ ጥራሕ ሰምዕ ተሓሚሰ ገምዛ በቃ የለን ፍቕሪ ዝበሃል ሽዑ እንታይ ኮይነ ኣይ በቃ ሱቕ ኢልካይ ማለት እዩ ፍቕሪ ከይዱ ከይዱ ሕጂ እታ ዝኸበረት በዓልቲ ቤተይ ብፍቕሪ ተላሊና ቆልዑ ወሊዳትለይ ማናቱ ኸማን ኣደ ኣርባዕተ ቆልዑ ኣለና ብጣዕሚ ዝፈትዋ ኣብ ፍቕሪ ሕጂ መፅያ ከዓ ንዓይ ክትርኢ መፅያ ኣላ ጓለይ ምሳይ ኣላ ብሕክምና እዚ ሕጂ እቲ ፍቕሪ መዛዘሚ ከይዱ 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 ሲ ናቱ ተመክሮ ኣሎ ሰበይተይ ከዓ እታ በዚ ኣጋጣሚ ኣዝየ የፍቅራ፣ የኽብራ፣ ክንደይ ኮይና ደቀይ ስድራይ ትሕብሕበለይ ዘላ። በቃ፣ ይፈትወኪ እየ። ደስ ዝብል፣ ደስ ዝብል፣ ደስ ዝብል፣ ደስ ዝብል። ብጣዕሚ ደስ ዝብል እዩ። በዚ ኣጋጣሚ እዚ ከምዚ እንዕዘቦ ዝጸናሕና ገለ ካብ ተመክሮታት ናይ ህይወት ናይ ፍቕሪ ዘሕለፍዎ ኣብ መንጎ መንጎ እንዳኣተና ኢና ንኸይድ ዘለና። ኩልና ድማ ካብዚ ዘዕልዎ ዘለዉ ዕላላት ርእሱ ዝኸኣለ ተመክሮ፣ ብፍላይ ከኣ እቶም ኣብ ፍቕርን ኣብ ሓዳርን ዘይበጻሕና ዘለና ሰባት ማለት እዩ፣ ደጋዊ ትርኢት በራሳይ ምዃኑ፣ እቲ ልቦና ውሽጣዊ ትርኢት ንዘለኣለም ከካይድ ዝኽእል መጻምድቲ ክትፈጥረልኩም ድማ ከምዚ ናይ እግሪ ምዉቕ ሓዳር ክፈጥረልና ንኹላትኩም ተስፋ ይገብር። በዚ ኣጋጣሚ እዚ ድማ የተሓሳስብ። ሕቶይ ቀጻሊ እዩ ዘሎ። ሕራይ፣ ቫለንታይን ኣብዒልካ ትፈልጥ ዶ? ኣበይ፣ ብኸመይ፣ ምስ መን? ምስዛ ክብርቲ በዓል ቤተይ ክትብላ ዝጸናሕካ ቫለንታይን ደይ ኣብዒልኩም ትፈልጡ ዶ? ወይ ብቕድሚኡ ምስዛ ዝነበረት ናይ ቅድም ኣፍቃሪትካ ብፍቕሪ ዝሞትካላ ናይ ቫለንታይን ደይ ኣብዒልካሉ ትፈልጥ እዋናት ኣለዎ ዶ? ብኸመይን መዓሰይን ከ ነይሮም? ክገርመካ፣ ከምዚ ቫላንታይን ብዙሕ ኣይብሎን እየ፣ ኣነ ኣይድምቖን እየ። ግን ኣብ ገለ ገለ እዋናት ኣሎ፣ ነቲ ፍቕሪ ንምጽንባል ፍቕርኻ፣ ስፔሻሊ ዝመርጻ ኣነ ኒው ይር እያ። ሓድሽ ዓመታት ክኸውን ከሎ ብጽቡቕ ብፍዮሪ ብገለ ምሻሎ። ኣነ ካብ ፍዮሪ ሒዙ ካብ ሰብ ክኸይድ ኪሎ ራንሺ ሒዙ ተትኸይድ እየ ደስ ዝብለኒ። ከምዚ ኣብቲ ትርጉም ናይ ሓደ መዕበያ እንድዩ። ኣናስ ፍዮሪ ገመለ ኣብቲ ናና ዕድመስ ኣይነበረን። ሕጂ እንታይ ኢኻ ትገልጸላ? ብከም ትፈትዋ ብቓልካ ናይ ብልብኻ ልብኻ ኸኣ ፈትወኪ እየ፣ ኣኽብረኪ እየ። እዚ እንድሕር ኢልካዮ ልክዕ እንታይ ምስካ ካብቶም ኣቦታትና ሲ ፍቕሮም ክገልጹ ከለዉ ሲ የሎም ወላ ሓንሳ ሓንሳ ነንስተም ክኸዶም ወላ ዓንዲ ህሮሙ ነይሮም። ንፍቕሮም መሻክል መስዋእቲ ከፊሎም እዮም እዞም ቀዳሞት። ንሕና ኸኣ ካብኦም ንሓይሽ። ኣትሊስት ንገልጽ፣ ፈትወኪ እየ፣ ፍቅረኪ እየ። ሕጂ መጺኡ ዘሎ ኸኣ ቆልዑ ኸኣ ግርፎም ፍዮሪ ገምለ። ሕጂ እቲ ደረጃታት ናይ ኣብ ወለዶታት ዘሎ እዩ ማለት እዩ። ሕጂ ንሕና ሚድል እንዲና ዘለና። በቃ ኣብ ገለ ኦኬዥናት ሕጂ እታ ቫላንታይን ትበሃል ኣብ ውሽጠይ ከምዚ ብዙሕ ክሳያት ኣይብላን እየ። ሕጂ ኤሮፓዊ ተሓሳስባ ኮይና ይስማዓና እዩ። ግን እንታይ ገልጽ ኣብ ገለ እታ ኒው ይር ብጣዕሚ ፍቕሪ እየ ዝገልጸላ ንበዓልቲ ቤተይ፣ ሽዑ ብኡ ኣቢለ ኸኣ ንደቀይ ገለ ከም ዝፈትዋ ከም ዘኽብራ ክልቴና ተፋቲና ንዕኦም ከም ዝወለድናዮም ብኣ ኣጋጣሚ የሕልፋ። በቃ እዚኣ ኣብ ኒው ይር እየ ዝመርጻ እዚኣ። ኦኬ፣ ኣዝዩ ደስ ዝብል ናይ ፍቕሪ ኣጋጣሚታት እዩ ነይሩ። ብሓቂ ንሕና እውን በዚ ኣጋጣሚ እዚ ብሽም እዚ FD ኢንተርቴይንመንት ኣብ ሓዳርካ ጸኒዕካ ክሳብ መጨረሽታ ኣብ ደቅኻ ተሓጒስካ ክትነብር ሙሉእ ሰናይ ምንዮትና ንገልጸልካ። ስነ ጥበባዊ ይርጋኣለም ኣበራ እግሪ፣ ብልክዕ እቲ ዝሃብናዮ ሕቶታት ብልክዕ መሊስዎ ክኸውን ተስፋ ንገብር። እቲ ዝህቡኻ ነጥቢ ድማ ንደያኑ ንገድፈሎም ማለት እዩ። FD ኢንተርቴይንመንት።